ድሕሪ ኩሉ ናይ ዝማሬን ናይ ምስጋናን ዓመታት ጸጉኡን ምሕረቱን ጌር ሓቐለይ ንሆሎም ማዓንቲ ኸኣ ብሓድሽ ኦርቶዶክሳዊ ናይ ዝማሬ ኣልበም ቀሪበ ኣለኹ ንድሕሪት ምልስ ኢለ ዝሓለፍኩም መድረኻት ናይ ህይወተይ ክዕዘቦም ከለኹ ነፍስ ወከፍ ስጉምቲ ኣብ ነፍስ ወከፍ ጉዕዘይ ብምሕረትን ጸጋን እግዚአብሔር ኣምላኽ ዝተኸለለ እዩ ነይሩ ስለዚ እምበኣር ናይ ፍቕር ዕድመይ እንሆ ነዚ ሓድሽ ኣልበም ዕለት 4 ወርሒ 7 2026 በቆጻጽራ ፈረንጂ በቆጻጽራ ግእዝ ከዓ ሰነ 27 ቀዳም መዓልቲ ኣብ አዲስ አበባ ኢትዮጵያ ቦሌ ሳፋየር አዲስ ሆቴል የመረቀ ኣለኹ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ካብ ቦና ካብ እግዚአብሔርን ካብ ጎይታና ካብ ኢየሱስ ክርስቶስን ጸጋን ሰላምን ንዓኻትኩም ይኹን ኣብ ኩሉ ቁርናዓት ዓለም ኮንኩም ነዚ ቪድዮ ዝትከታተሉ ዘለኹም ክርስቶሳውያን ኣቦታተይ ኣዴታተይ ኣሕዋተይ ሓተይ ከመይ ትኾኑ ንድሕሪት ምልስ ኢለ ዝሓለፍኩም መድረኻት ናይ ህይወተይ ክዕዘቦም ከለኹ ነፍስ ወከፍ ስጉምቲ ኣብ ነፍስ ወከፍ ጉዕዘይ ብምሕረትን ጸጋን እግዚአብሔር ኣምላኽ ዝተኸለለ እዩ ነይሩ ንብዙሕ ዓመታት ብሓጎስ ይኹን ብሓዘን ብሓይሊ ይኹን ብድኻም ክሓልፍ ከለኹ ሓደ ሓቂ ግን ኣብ ልበይ ተሪፍ ነይሩ ንሱ ከዓ ከምቲ ቅዱስ መጽሓፍና ኣብ ወንጌል ዮሐንስ ምዕራፍ 15 ቁጥሪ 5 ብዘይበኣይ ሓንቲ እኳ ክትገብሩ ኣይትኽእሉን ኢኹም ዝብሎ ነፍስ ወከፍ ዝተቐበልክዋ መዝሙር ነፍስ ወከፍ ንኸገልግል ዝረኸብክዎ ዕድላት እታ ንኽዝምር ዝተዋህበት ንትንፋስ እኳ ናይ እግዚአብሔር ኣምላኽ ይጸጋ እዩ ነይሩ ድሕሪ ኩሉ ናይ ዝማሬን ናይ ምስጋናን ዓመታት ጸጉኡን ምሕረቱን ጌር ሓቐለይ ንሆሎም ማዓንቲ ኸኣ ብሓድሽ ኦርቶዶክሳዊ ናይ ዝማሬ ኣልበም ቀሪበ ኣለኹ إذا ألبم زي كوبات مزامور تراي كونت انتي دا مسكرنات ناي تأمون أملاخ مسكرنات ناي محرته مسكرنات ناي فقره مسكرنات ناي تزيك وارثنا به هو تصوعيته دا أمبر سلازم بقر ناي فقر علمي إنه نزا حدش ألبوم على 4 ورح 7 2026 بقوات أزرع فرنجي بقوات أزرع جزكا سنة 27 قدام معلتي ኣብ አዲስ አበባ ኢትዮጵያ ቦሌ ሳፋየር አዲስ ሆቴል የመረቀ ኣለኹ ስለዚ ነዚ እሙን ኣምላኽ ነዚ ጸጉኡ ዘብዛሐለይ እግዚአብሔር ኣምላኽ مش كلهم قدسان وخينا حبيرنا كنمسجنون كنجلجلون كنملخون بفقري عدمكم الله نمسفح زي أجلجلوت تجبروه بحساب بتصلوت بخلو نجار تدقفوا دقف لعلق علاتي مو እግዚአብሔር أملاخ يبارككم من يحلخون يأمنكاي أبرهان تلامن يأمنكاي أبرخبة سنة بخونتاتي أيلك عوني نخال النتكا قولي للنيلس أي مررون قويتاي نغدوسنك يأمنكاي أبرهان تلام يأمنكاوي أبرخبة سنة بخونتاتي أيلك عوني
ጎዲልኒ ለስ አየማርሮን ጎይታ